الله الرحمن الرحيم. الحمد لله رب العالمين. الحمد لله الذي كتب على نفسه البقاء وكتب الموت على بني آدم. وصلى الله وسلم على نبينا محمد القائل: أكثروا من ذكر هادم اللذات، وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ትሕዝቶና ትሕዝቶ ኣሪሕላ ኢላ ዳር ልኣኺራ፣ ጉዕዞ ናብ ምጽኣት ወይ ናብ ናይ ዳር ልኣኺራ ዝብል ምስ ሓውና ኣቡ ሑሴን ንነዊሕ ግዜ ንዛረበሉ ዘለና እዚ ዘይተርፍ ጉዕዞ እዚ ብዛዕባኡ ሎሚ ድማ ክንዛረብ፣ እንቋዕ ደሓን መጻኻ ንብለካ ማለት እዩ። ባረከላሁ ፊክ። ጠብዓን ብዙሕ ግዜ ምስቶም ተኸታተልቲ ፕሮግራምና እውን ኣፋሊጠ ነይረ። ኣብዚ ጉዳይ ናይ ዘይተርፍ ጉዕዞ፣ ኣብዚ ናይ ጀናዛ ማለት እዩ፣ ምዉታት ተቐቢልካ እቲ ጉዳያቶም ክሳብ ኣብታ ሓመድ ድለብሱ ተካይድን፣ እዚ ስርዓት እዚ ምዕሩግ ዝኾነ ካብቲ መለለይ ናይ እስልምና መሓሲን ኣልኢስላም፣ ወዲ ሰብ ሞይቱ ኣብ ህይወቱ ክብረት ኣሎ፣ ምስ ሞተ ድማ ክብረት ከም ዘለዎ ዘርኢ ዓብዪ ናይ እስልምና መግለጺ ኣብኡ ትሳተፍ ዘለኻ፣ ልዕሊ 10 ዓመት ተካይዶ ዘለኻ፣ ኩላትና፣ ኣነ ካብ ነፍሰይ ጀሚሩ፣ ኩላትና ኣሕዋት ዱዓ ኢና ንገብረልካ። ረቢ ድማ ዕምርን ዓፍያን ክህበካን ንኩላትና ድማ ኣብታ ዳሩል ኣኺራ ንትምንያ ዘለና ጀና ምስቶም ሳልሒን፣ ምስቶም ሳዳት ኣውልያ፣ ምስቶም ስዲቂን፣ ምስ ነቢና ሙሓመድ ሰለላሁ ዐለይሂ ወሰለም ረቢ ይኣክበና እንዳበልኩ ትሕዝቶ ናይ ሎሚ ክንጅምር እጋብዘካ ማለት እዩ። ወተፈደል፣ ባረከላሁ ፊክ። ባረከላሁ ፊኩም። ወዓለይኩም ሰላም ወረሕመቱላሂ ወበረካቱ። እንኳዕ ደሓን ጸናሕኩም፣ እንኳዕ ደሓን ጸንሑ እቶም ተዓዘብቲ ማለት እዩ። ከምቲ ንሶም ዝናፍቑና እውን ንሕና ንናፍቖም ኢና ማለት እዩ። ሰላም። ላኪን እንታይ ደኣ ዱዓ ግበሩልና ኢና ንብሎም። ያ ሰላም። እዚ ጀሚርናዮ ዘለና፣ ኣብቲ ዝብጻሕ ከነብጽሖ፣ ኣብቲ ዝብጻሕ በጺሑ ኸኣ ብዙሓት ሰባት መንገዶም ቀይሮም፣ ህይወቶም ቀይሮም፣ ዝያዳ ናብ ረቢ ቀሪቦም ክርኢ ኸኣ ደስ ይብለና ማለት እዩ። ምክንያቱ ንሕና ልክዕ ተኸተልቲ ናይ ምስልምና ካብ ኮንና፣ ተኸተልቲ ናይ ረሱል ሰላም ኮንና፣ ልክዕ ከምቲ ንነብስና ንፈቱ ንኻልእ እውን ክንፈቱ ኣለና ማለት እዩ። ያ ሰላም። ከምቲ ነቢና መሓመድ ሰለላሁ ዐለይሂ ወሰለም ዝበሎ፣ ላ ዩእሚኑ ኣሓዱኩም ሓታ ዩሒቡ ለኣኺሂ ማ ዩሒቡ ለነፍሲሂ። ኣይዋ። ከምቲ ኣነ ንነብሰይ ጽቡቕ ዝፈቱ ንሓወይ ከማነይ ጽቡቕ ክፈቱ ኣለኒ ማለት እዩ። ሰሒሕ። ስለዚ ከምቲ ኣነ ንነብሰይ ኣብዚ ጉዕዞ እዚ ተጓዒዘ ብዙሕ ነገር ኣብ ህይወተይ ረቢ ስብሓነ ወተዓላ ቀይርኒ ዘሎ፣ ብሓይለይ ዘይኮነ ብሓይሊ ረቢ ስብሓነ ወተዓላ፣ ከምኡ እውን እቲ ካልእ ሰብ ከኣ ኣነ ክቕየር ደልየ እየ። ያ ሰላም። ምክንያቱ ከም ዝበልናዮ ሕጂ ማለት እዩ፣ ላ ዩእሚን ኣሓድኩም፣ ረሱል ሰላም ረበጠሁ ብልኢማን። ናም። ላ ዩእሚኑ ኣሓድኩም ሓታ ዩሒቡ ሊኣኺሂ ማ ዩሒቡ ሊነፍሲሂ። ሱብሓነላህ። ናም። ያኺ እዚ ዲን እዚ ዓጂብ። ዲን ዓጂብ። ከምታ ንነፍስኻ ትፈትወላስ ንሓውኻ ድማ ከምኣ ፍተወሉ። ናም፣ ናም። ወላሂ ዲን ዓጂብ። ናም፣ ናም፣ ናም። እዚ ዲንና እዚ፣ እዚ እስልምና እዚ ስኒ ከምዚ ገይሩ ብህድኣት ገይሩ ዝከታተሎን ዝሪኦን እንተዝረክብ ስኒ ሓደ ንድሕሪት ኣይምበለን። ኣይብልን እዩ። ናም። ዕሙቕ ኢሉ ሰብ እንተ ደኣ ኣብዚ ጉዳይ እዚ ኣትዩ፣ ናም። እቲ ሓቅነቱ ክሳዕ ክንደይ እዩ፣ ናም። እቲ ጥቕሙ ክሳብ ክንደይ እዩ፣ ናም። ክፈልጥ እዩ ማለት እዩ። ናም። ነብሱ ክቕሽሽ ተዘይኮይኑ፣ ኣይዋ። ተዘይኮነ ግን ዕሙቕ ኢሉ ኣንቢቡ፣ ናም። ዕሙቕ ኢሉ ተረዲኡ፣ ናም። ገለ ገለ ሰባት ንፈልጦም ብዙሓት ኣለዉ፣ ኣብ ካልእ ሃይማኖት ነይሮም ኣብ ምስልምና ዝኣተዉ። እንተ ደኣ ሓቲትካዮም እንታይ እዮም ዝብሉ? ምስ ኣንበብኩ እቲ ፍልልይ ዓብዪ ርእየዮ። እቲ ሃይማኖት ምስልምና ሲ ሓቀኛ ሃይማኖት ከም ምዃኑ፣ ንሱ ጥራይ ከም ዝኾነ ዝመርሕ ናብቲ ቅኑዕ መገዲ። እቲ ቅኑዕ መገዲ ጥራይ ዘይኮነ ከማነይ፣ ናይ ሕሉፍ፣ ናይ ዘሎን ናይ ዝመጽእን ዝነግረና። ያ ሰላም። ቁርኣን ተቐሪእካዮ ሕጂ ናይ ሕሉፍ፣ ናም። ናይ ህሉው፣ ናም። ናይ ዝመጽእን ያ ሰላም። ይነግረካ እንታይ ከም ዘሎ ማለት እዩ። ዓጂብ። ሕጂ ንሕና ዝኾነ ዓይነት ሃይማኖት ንኣምን ኔርና ይብሉኻ። ግን ብዛዕባ ናይ ድሕሪ ሞት ዘሎ፣ ድሕሪኡ ዘሎ፣ ናም። ኣንቢብና ኣይንፈልጥን። ያ ኣላህ። እንታይ ከም ዘሎ ከማን ኣይንፈልጥን። ያ ኣላህ። ትብሉ ሰባት ብዙሓት እዮም። ዓጂብ። ናም። ናም፣ ናም። ኣብ ምስልምና ተመጺኻ ግን ብድቕቕ እዩ ዝነግረካ። ያ ወይ ከኣ ሰላም። ብትንታኔ ትንታኔ ናም። ገለ ነገር ከይገደፈ። ያ ሰላም። መን ኢኻ? ናም። ካበይ መጺኻ? ናም። ናበይ ኢኻ? ናም። እንታይ ኣለኸ ድሕሪኡ? ያ ሰላም። ብትንታኔ እዩ ዝነግረካ። ያ ሰላም። ኣፈጣጥራኻ ብትንታኔ ዝነግረካ፣ ህይወትካ ብዓለም ብትንታን ነግረካ እንታይ ክትከውን ኣለካ ማለት እዩ። ድሕሪ ምስ ሞትካ እውን ብትንታን ነግረካ እንታይ ክትከውን ኢኻ። ያ ኣላህ። ብትንታን እዩ። ዓጂብ። ሓታ ኣፈጣጥራኻ ኣብ ከብዲ ኣዴኻ ሕጂ በፂሕዎ ደሎ ቴክኖሎጂ ብክንደይ ተመራሚሮም ዝበፅሕዎ ቀደም ቀደም ነቢና መሓመድ ሰለላሁ ዐለይሂ ወሰለም ዝነገሩና ተፃሒፉ ዝፀንሐ ቅድሚ 1400 ዓመት ተነጊርና ኩሉ ተነጊሩ እዩ ማለት እዩ። እንታይ ኢኻ፣ ካበየናይ ወፂኻ፣ ካብ ዝባን ናይ ሰብኣይ፣ ኣብ ማህፀን ናይ ኣዴኻ ክንደይ መዓልቲ ትፀንሕ፣ ድሕሪ ክንደይ መዓልቲ ሰብ ኣኺልካ፣ ድሕሪ ክንደይ መዓልቲ ኸ እታ ህይወት እዛ ሕጂ ክትወፅእ ከላ፣ ሕጂ ኩሉ ዘረባና መቸም እታ ትንፋስ ምስ ወፀት ኢና ንዛረብ ዘለና። መዓስ ተሰኩዑ ኩሉ እዚ ስኒ ኣብ ዲንና ኣሎ ማለት እዩ። نعم، فلينظر الإنسان مما خلق። ካብ እንታይ ተፈጢሩ? فلينظر المسلم ኣይበለን ረቢ ስብሓነ ወተዓላ። الإنسان። الإنسان። ዓጂብ። ንኩሉ እዩ ዝምልከቶ። نعم، نعم። فلينظر الإنسان مما خلق، خلق من ماء دافق. دافق. يخرج من بين الصلب والترائب. إنه على رجعه لقادر. ኣብቲ ነበርካ ከም መልሰካ ይርዳእካ ኣሎ። منها خلقناكم وفيها نعيدكم ومنها نخرجكم تارة أخرى. ዓጂብ ወላሂ። እዚ ኩሉ እዚ ተንቲኑልና። ተንቲኑልና ረቢ ስብሓነ ወተዓላ። ዓጂብ ወላሂ። ካበይ መፂኻ ናበይ ትኸይድ? نعم، نعم። ወዲ ሰብ ካብ ክልተ ነገር ተፈጢሩ። ካብ ሩሕ፣ ካብ ምንታይ? ጀሰድ። ጀሰዱ። ካብ ሓመድ። ያ ኣላህ። ጢን። نعم، ጢን። صح? نعم። ሩሕ ከዓ? ካብ ሓመድን ካብታ ሩሕ፣ እታ ሩሕ ድማ ካብ ሰማይ እያ። መላኢካ መፂኡ ካብ ሰማይ? ንሱ ከዓ ሩሕ። ካብ ክልቲአን ተኸሊቑ። ያ ሰላም። ሹፍ፣ ናይ ረቢ ስብሓነ ወተዓላ። ወዲ ሰብ ምስ ሞተ፣ እቲ ጀሰድ ኣበይ ይቕበር? ኣብ መሬት። እቲ ዝመፀሉ፣ منها خلقناكم وفيها نعيدكم። እታ ሩሕ ከ ናበይ ትኸይድ? ንሰማይ ትዓርግ። ካብኡ እያ መፅያ። ቦታ ኣብኡ እዩ። መቸም እቱ ኢልካ ዳሕራይ ጥልቕ ኢልካ ክትነግረና እንዲኻ፣ ሓታ እታ ሩሕ ክትወፅእ ከላ ዓይኒ ናይ ሰብ መብዛሕትኡ ግዜ ንላዕሊ ጥምት ይብሉ። እዚ ኣብቲ መጨረሻ ክንዝክሮ ኢና ኢንሻኣላህ። ክትዘብሎ ኢኻ። ሕጂ እታ ሩሕ ርኢኻ ካብ ሰማይ እያ፣ እቲ ድማ ካብ ጢን እዩ። ካብ ጢን፣ ካብ መሬት እዩ። ሕጂ እቲ ፍልልየን ከመይ ይኾን ኣለዋ ኣብ መጨረሻ? ኣብ መጨረሻ እቲ ሰብ ምስ ሞተ ካብታ ዝመፀላ ቦታ ይምለስ፣ ኣብታ ነበራ ቦታ። ኣብኣ ነእትዎ። ኣብኣ ነእትዎ። ያ ኣላህ። ካብኣ እዩ ተፈጢሩ። ናብኣ ኸዓ ይምለስ ማለት እዩ። እዚ ኸዓ ቅድሚ 1400 ረቢ ኸዓ ነጊሩና እዩ። ሳይንቲስት ይኮኑ ነጊሮምና። الرسول صلى الله عليه وسلم الذي علمه نعم، الذي لا ينطق عن لا ينطق عن الهوى. هو الذي علمنا قبل 1400 سنة. 1440 ሂጅርያ ኣለና እዚ ሕጂ። نعم، 1440። እዚ ቀደም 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 ኩሉ ሲ ከመይ ኢልካ ካብ ኣፈጣጥራኻ ስኒ ተነጊሩና ተወዲኡ እዩ። ተወዲኡ፣ እሶም ከዓ ከይዶም፣ ከማን እቶም ሽዑ ዝነበሩ ከይዶም እንዲዮም፣ ኣበይ ኣለዉ? ኣይዋ። ሕጂ እውን ንሕና እንነብሮ ዘለና ዶ በዝሕ እቲ ዓመታት፣ ወላ እቶም ዝነበሩ ከይዶም ዘለዉ ኣበይ ዘለዉ? ኣብ ትሕቲ መሬት። መሬት ዘለዉ። ዓጂብ። ሕጂ እቲ ሞት ከም ቀሊል ነገር ኣይንረኣዮ ኢና። ኩሉ ግዜ ንምንታይ እዮም ሞት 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 ዝብል ዘለዉ ይንበል? ምክንያቱ ሞት ሒዝዎ ዘሎ ምስጢራት ጉዳይ ዓብዪ እዩ። ኣብኡ ዘሎ ምስጢር ዓብዪ እዩ። نعم፣ ኣብ ሞት ዘሎ ምስጢር፣ ምክንያቱ እሱ እዩ ወሳኒ መጨረሻ። መጨረሻ ወሳኒ እንታይ እዩ? ሞት እዩ። ምስ ሞትካ ናበይ ከም ትኸይድ ምፍላጥ። ትፈልጥ ኢኻ ማለት እዩ። ተወዲኡ ማለት እዩ። መለፍ ተዓፅዩ ማለት እዩ። ኣይዋ፣ መዝገብ ተዓፅዩ። ባረከላሁ ፊክ። ጠብዓን እዚ ትሕዝቶ እዚ ከምቲ ደጋጊምና ዝገለፅናዮ እቲ ርክብ ዘለካ ኣካይዳኻ ንክቕየር እዩ። ብቐዳማይ ኣብ መንጎ ቋሪፅና፣ ሰዓት ኣኺሉና ነይሩ። ኣነቢ ሰለላሁ ዐለይሂ ወሰለም ዝነበሮም ርክብ ምስ ቤተሰቦም ድዩ፣ ምስ ስድሮኦም ድዩ፣ ምስ ጎረቤት ድዩ ዝብል ዓብዪ ታሪኽ ንገዛ ርእሱ ብዙሕ ዘድልዮ ትንታኔታት እዩ። ካልእ መለፍ እዩ። ነገረ መገድና ኢና ንትክፎ ዘለና እምበሪ። ኣይዋ። ሕጂ ምስቲ ናይቲ የሁዲ ገለ ኢልካ ዘኪርካ ኣብ ኣቋሪፀካ ነይረ። እወ፣ ሕጂ እንታይ ኢልና፣ ረሱል ሰላም ክሳዕ ክንደይ እዮም፣ ወላ ምስ ካልእ ሃይማኖት ተኸቲሉ ዝኸይድ ነበረ፣ እሞ ኸዓ እንዳኣዘይዎም ከለዉ፣ እሞ ኸዓ እንዳበደልዎም ከለዉ፣ ግን ከም ሰብ መጠን ማለት እዩ። ከምታ እታ ይሁድያ ጀናዛ ሓሊፋ ነፍሲ እያ ኢሎም። ነፍሲ እንታይ ማለት እዩ? ረቢ ስብሓነ ወተዓላ ዝኸለቃ ወይ ዝፈጠራ ነፍሲ ከማይ ማለት እዩ። ኣብ ሓደ ሓደ ጉዳይ ምስኣ ንፈላለዩ ንኾን ኣብ እምነት። ግን እሳ መጨረሻ ሰብ እያ ማለት እዩ። ስለዚ እዚ ከዓ ሰብ ስለ ዝኾነ ደሃዩ ምስ ኣጥፍአ ገዛ ከይዶም ክፍትሽዎ። ኣይ ኣኽላቅ ሃዛ። ያ ኣላህ። መን ይገብሮ እዚ? ሎሚ ምስ ሓውኻ በስ ገለ ፍጥጭር እንድዩ ንወዱ ዝዛሪበዮ ሲ፣ ንወዱ ቆፅዓሉ ደልዮ ሲ፣ ንምንታይ ንወደይ ይዛረቦ? ያ ኣላህ። ኢሉ ዓመታት ሰላም ይኸልኣካ። ያ ኣላህ። ንሰበይተይ ደፊርዋ ኢሉ ዓመታት ሰላም ይኸልኣካ። ያ ኣላህ። ላኪን ሹፍ ረሱል ሰላም፣ ኣኽላቅ ረሱል ሰላም። ገዛ ከይዶሞ ሰላም ኢሎም፣ ሓሚሙ ከም ዝነበረ ፈሊጦም። መጨረሻ ብኡ ተሓጒሱ ማለት እዩ። እዚ ተግባር እዚ ሕጒስዎ ማለት እዩ። ፈረሱል ሰላም ሕጂ እንታይ እዩ? እቲ ሃምናቶም እንታይ እዩ? ጥራይ ዝያራ ኣይኮነን፣ ጥራይ ምርኣይ ኣይኮነን። ናዓም። ሃሚ ናቶም እንታይ እዩ? እቲ ድሕሪ ሞት ዘሎ እዚ ነፍሲ ስለ ዝኾነ እዚኣ ናዓም። ድሕሪ ሞት ዘሎ ስለ ዝፈልጥዎ ናዓም። ምዒዶሞ ማለት እዩ። ኣብዛ ዘለኻዮ ኩነታት እውን ረቢ ክቕበለካ እዩ። ሃይማኖትካ ቀይር፣ ኣይዋ። መንገድኻ ቀይር ኢሎሞ። ዓጂብ። እቲ ቆልዓ ፈሪሑ። ካብ መን ፈሪሑ? ካብ ኣቦኡ ፈሪሑ። ዓይኑ ፋጥ ኣቢሉ ጠሚትዎ። ላኪን ኣቦኡ እንታይ ኢልዎ? ኣጂብ ኣበል ቃስም። ኣበል ቃስም። ያ ሰላም። ሕራይ በሎ። ያ ሰላም። ሕራይ በሎ። ከምዚ ዝገብር ተግባራት የለን። ምክንያቱ ሰብኣይ እቲ ተግባር ናይ ረሱል ሰላም ሓጒስዎ እዩ። ናዓም። መን እዩ ጸላኢ ኮይኑ ሰላም ትብሎ? ያ ኣላህ። ንፈታዊኻ ከማን እውን ሰላም የለን። ዓጂብ፣ ንጸላኢኻ። ዓጂብ፣ ዓጂብ። ስለዚ ከይዱ ናዓም። ኣጢዕ ኣበል ቃስም ኢልዎ። ኣጢዕ ምስ በሎም ኣሽሃዱ ኣላ። ሸሃዳ ተቐባቢሉ ያ ሰላም። ከም ሽዑ ገይሮም ተሓጒሶም ኣይፈልጡን ኢላቶም ስትና ዓይሻ። ያ ሰላም። ሽዑ ተሓጎስዎ። ንምንታይ እዮም ተሓጒሶም? ሊኣነሁ እታ ነፍሲ ካብ ሓዊ ምእታው ድሒና። ድሒና። ያ ሰላም፣ ያ ሰላም፣ ያ ሰላም። ብኡ እዮም ከዓ ረሕመተን ልዓለሚን ተባሂሎም። ያ ሰላም። ወማ ኣርሰልናከ ኢላ ረሕመተን ረሕመተን ልዓለሚን። ልዓለሚን። ኣልሓምዱሊላህ ኣለዚ ኣንቀዘሁ ናዓም። ሚነ ናር። ሚነ ናር። ያ ኣላህ። እዚ ተልእኾ ናቶም ነይሩ። ሰሒሕ፣ ሰሒሕ፣ ሰሒሕ። ስለዚ፣ እንታይ እዩ እቲ ሞት ክዝከር ከሎ ኩሉ ግዜ፣ ሕጂ ረሱል ሰላም ድሕሪ ሞት እንታይ ከም ዘሎ ዕሙቕ ኢሎም ስለ ዝፈልጥዎ፣ እዚ ሰብ እዚ ናበይ ይኸይድ ኣሎ ፈሊጦም። እንተ ደኣ ከምዛ ዘለዋ ሞይቱ። ናዓም። ስለዚ ከምኡ ኢሉ ክሞት ኣይደለይዎን። ሰሒሕ። ረቢ ስብሓነ ወተዓላ ስለ ዝደለየሉ ኸዓ፣ ናዓም። ግን ኩሉ ግዜ ከማነይ እቲ ሰብ እንታይ እዩ፣ ገለገለ ሰብ ኣሎ ብፍርሒ ዝኣክል ክቕይር ኣይደልን ሃይማኖቱ። ፍርሒ ናይ ኣቦ፣ ኣይዋ። ፍርሒ ናይ ኣደ፣ ፍርሒ ናይ ቤተሰብ። ግን ክፈልጥ ኣለዎ። ጽባሕ ንግሆ ብታ ቀብሪ፣ ብታ ጉድጓድ በይንኻ ክትኣቱ። ሰሒሕ። ዝሕግዘካ ሰብ የለን። ናዓም። ኣቦኻ ይኣቱ ምሳኻ፣ ሓወቦኻ ይኣቱ፣ ሰበይትኻ ይትኣቱ፣ ቤተሰብ። በይንኻ ትኣቱ ኢኻ፣ በይንኻ ትሕተት ኢኻ፣ ኣይዋ። በይንኻ ትሕሰብ ኢኻ። ያ ኣላህ። ኩሉ በይንኻ ክትኣቱ። ያ ኣላህ። ናዓም። ሕቶታት ኣሎ። ሕቶታት ኣሎ። ነዚ ተዳለወሉ ኢኻ። ናዓም። ጽባሕ ንግሆ እዞም ሰባት ትፈርሖም ዘለኻ፣ ናዓም። እሶም ኣይጠቕሙኻን እዮም። ናዓም። ስብሓንላህ። ናዓም። ኢዘን ሰብ ኩላ ግዜ ድልውነት ክህልዎ ኣለዎ፣ ናዓም። ክቕየር ኣለዎ ማለት ናዓም። እዩ። ካብቲ ስነ ጽባቐ ናይ እስልምና ብዙሕ እዩ ዘሕብረና ማለት እዩ። ኩላ ግዜ ድማ ነታ ዳሕረወይቲ ዓለም ኣብኣ ጥራሕ ከነማዕዱ እዩ ከዓ ዝደልየና። ናዓም። ነዚ ብምባል፣ ሸርዒ ፍቱው ዝኾነ ኣነቢ ሰለላሁ ዐለይሂ ወሰለም ኣብቲ መጀመርያ እስልምና ኣይትግበርዎ ኢሎም ነይሮም። እወ። ዳሕራይ ግን ግበርዋ ግበርዎ ኢሎም። ምስ በልዋ እወ። ሓንቲ ዓባይ ተግባር ኣላ። ናዓም። ብዛዕባኣ እንሻኣላህ ከተዘክረና። ጠብዓን ረሱል ሰለም ነቶም ሰሓባ፣ ዝያራ ንቀብሪ ከልኪሎሞም ነይሮም። ብዝተፈላለየ ምኽንያት ማለት እየ። ናዓም። ዳሕራይ ግን ቀጺሎም እንታይ ኢሎም? ኩንቱ መናዕቱኩም ዚያረተ ልቁቡር። ኣይዋ። ፈኣላ ፈዙሩሃ ፈኢነሃ ቱዘኪሩኩም ኣልኣኺራ። ኣልኣኺራ። ምኽንያቱ ናብኡ ምኻድ ዓብዪ ጥቕሚ ከም ዘለዎ ፈሊጦም ማለት እዩ። ኣብኡ ምኻድ ንደቂ ሰባት ክቕይሮም ከም ዝኽእል፣ ኣብኡ ምኻድ ንደቂ ሰባት ከዘክሮም ከም ዝኽእል፣ ካልእ ርሕላ ወይ ካልእ ጉዕዞ ከም ዘሎ ኣይዋ። ማለት እዩ። ምኽንያቱ ሕጂ እኮ ገለገለ ሰብ ኣሎ፣ እንተ ደኣ ጨርሹ ቀብሪ ዘይመጽእ ኮይኑ፣ ናዓም። ካልእ ጉዕዞ ከም ዘሎ ይርስዕ ማለት እዩ። ኣኼራ ዝበሃል፣ ቀብሪ ዝበሃል ከም ዘሎ ይርስዕ። በል ገለ ገለ ሰብ ኣሎ ሙተዓምድ ዘይከይድ። ስብሓንላህ። ሙተዓምድ ከምኡ ይብለካ። ኣነ ይፈቱን እየ ቀብሪ ክኸይድ ይብለካ። ይፈርሕ ይብለካ። ንምንታይ ትፈርሕ ዘሎ? ስለ ዘይሕለፈ እኮ እዩ። ኣይሕለፈን። ኣይዋ። ስለ ዘይብሉ ምፈልስ ስለ ዝኾነ ይፈርሕ ኣሎ። እምበር በዓል ሰላት፣ በዓል ኢማን፣ በዓል ዚክር እንድሕር ኮይኑ ኣይግድሶን እዩ። በል ሱና ስለ ዝኾነ ኩንቱ ነሃይቱኩም ዓን ዚያረት ልቁቡር ፈዙሩሃ ኩላ ግዜ ይዝክሮ ማለት እዩ። ናዓም። ናዓም። ቀዳማይ ነገር ንነብሱ ክጥቀም እዩ። ናዓም። ንነብሱ ከዘክራ እዩ። ወኢላ ሓጂሩ እዚ ክመጽእ ከም ምዃኑ፣ ኣይዋ። ወኢላ ሓጂሩ ክቕበር ከም ምዃኑ። ኣይዋ። እዚ ጥራይ ዘይኮነ ድማ እቲ ካልኣይ ረሱል ሰላም ዝበሉና እቲ ቂራጥ ዝበሃል ከ ኣሎ። ያ ሰላም። ወዲ ሰብ ናዓም። ሰላተ ጅናዛ እንድሕር ሰጊዱ ሓንቲ ቂራጥ ኣላቶ። እንተ ደኣ ቀብሪ ሰኒ ከይዱ ክሳዕ ዝቕበር ኮፍ ኢሉ ካልኣይቲ ቂራጥ ኣላ። ቂራጥ ከ እንታይ እዩ? ቂራጥ እንታይ ማለት እዩ? ኣይዋ። ቂራጥ እንታይ እዩ? ረሱል ሰላም ኢሎም እቲ ናቱ ዕብየት ክንዲ ጀበል ኡሑድ ኢሎም። ኣጅሪ እዩ እዚ። ኣጅሪ እዩ እዚ። ያ ሰላም። ክትኽየሎ እኮ ዘይትኽእል ነው። እንታይ እዩ ክንድኡ? ሕጂ ክሳዕ ክንደይ እቲ ዓቕሚ ናይ ረቢ ስብሓነ ወተዓላ ወይ ከዓ ክሳዕ ክንደይ እቲ ህያብ ናይ ረቢ ዝበልና ህያብ ዘሎ? ናይ ረቢ። ህያብ ናይ ረቢ ስብሓነ ወተዓላ። ናዓም። ክንዲ ጀበል ኡሑድ ትገብሮ ኢኻ። ያ ሰላም። ላኪን ንዓኻ እንታይ ምግባር ማለት እዩ? ኣይዋ፣ ምእንትን ይደፋፍኣካ እዩ ዘሎ ሕጂ። ይደፋፍኣካ ኣሎ፣ ምእንትን ናብ ክትከይድ። ክትከይድ ምእንቲ። እወ፣ ክንድዚ ክትጥቀም። ኣጅሪ ትብል ኣለኻ። እወ። ካብቲ ኣጅሪ ሕጂ እቲ ዝያዳ፣ ዝያዳ፣ ዝያዳ ትኸስቦ ዘለኻ ድማ تذكركم الآخرة። تذكركم الآخرة። ኣይዋ። ሕጂ ክልተ ነገር ማለት እዩ። عصفورين بحجر بحجر። ከም ዝበሃል። በቲ ረቢ ስብሓነ ወተዓላ ባንኪ የቐምጠልካ ኣሎ፣ ባንክ الآخرة፣ مش ባንክ الدنيا። ናም። ባንክ الدنيا ገዲፍካ ትከይድ ኢኻ። ናም። ንስኻ በለኒ፣ ኣበየና ባንኪ ገንዘብካ ዘሎ? ናም። ኣነ ነግረካ። ናም። እንታይ እዩ መጨረሽኡ? ናም። ምክንያቱ ገለ ሰባት ኣለዉ፣ ያዕኒ يملك ملايين። ገለ ገለ ሰብ ኣሎ፣ እንድሕር ሚልዮን ኣቐሚጡ ባንክ ሰብ ክርግጽ ደሊ። ያ ኣላህ፣ መስኪን። 500,000 ኣለዎ ባንክ ሰብ ክርግጽ ደሊ። ያ ኣላህ። خلاص፣ ጀኩ ዘሎ ይመስለኒ። ሓቂ። ያ ኣኸ ንሓጥቦም ኣለና፣ يحكم ملايين። ዓጂብ። በስ ሚልያራት ከማን። ኣይዋ። ላኪን መጨረሻ እዚ ሚልያራት እዚ ገዲፎሞ ከይዶም፣ ሓታ ከፈን ብናይ ሰደቃ ከፈን ተኸፊሎም ከይዶም። ያ ኣላህ። ሓታ እቲ ገንዘብ ገዲፎሞ ዝኸዱ ንኸፈኖም ከማን ኣይኮነምን። ያ ኣላህ። ነታ ተተቒሎም ዝኸዱላ ጨርቂ እወ። ንዓኣ ከማን ኣይኮነን። ኣይኮነትን። ሱብሓነላህ። ኩሉ ድሕሪኦም ገዲፎሞ ከይዶም። ናም። ስለዚ እቲ መቃብር ምኻድ ብዙሕ ጥቕሚ እዩ ዘለዎ። ሓደ፣ ክልተ፣ ሰለስተ፣ ኣርባዕተ ኢልና ክንቆጽር ኣይኮናን። ያ ሰላም። ምክንያቱ ዝቁጸር ኣይኮነን። ያ ሰላም። እቲ ጥቕሚ ናቱ ዝቁጸር ኣይኮነን። ናም። ሓደ ንባዕሉ ዝበልናዮ እንታይ እዩ? ቂራጥ ኣሎ ማለት እዩ። ቂራጥ ኣሎ። ቂራጥ ኣብ ኣዱንያ ተኸሊእካ ክሳዕ ትመውት ሚኣት ዓመታት ንበር። መን እዩ ክንድኡ ዝበካ? መክሉቅ፣ ሰሒሕ። ፍጡር። ክበካ ድኽእል ኣሎ? ናም። ክንድኡ? ኣበደን። መን ከ ዓቕሚ ኣለዎ ክንድኡ ክህብ? ዓቕሚ ዘለዎ እውን የለን ክንድኡ ክበካ። ናም። ፈዕለን። እዚ ህያብ ናይ ረቢ እዩ። ፈዕለን። ሙጀረድ ኢኑ ቀብሪ ከድካስ ቂራጥ። ሙጀረድ ኢኑ ከድካ ሰጊድካ በስ ክሳዕ ትቕበር ርኢኻዮ። ኣይሻረካን እኮ። ናም። ወላ ኢድካ ኣይተኸላን እኮ። ናም። እቲ ኸኣ ካልእ ኣጅር ኣለዎ። ዓጂብ። እቲ ሓመድ ኣልዒልካ ምቕባር ከኣ እሱ ካልእ ኣጅር ኣለዎ። ያ ኣላህ። ላኪን እታ ሙጀረድ ኮፍ ኢልካ ከምዚኣ ኢልካ ክሳብ ሓመድ ድበ ዘልብስዎ ናም። ክሳብ ዝቐብርዎ ተጸቢኻ ናም። ቂራጥ ኣለካ። ያ ሰላም። ክልተ ቂራጥ ኣለካ ማለት ያ እዩ። ሰላም። ሹፍ እቲ ናይ ረቢ ህያብ ስብሓነ ወተዓላ። ናም። ደይውዳእ። ኣላህ። 10 ጅናዛ ኣሎ። ገለ ገለ ሕጂ ሓሳብ ይሓቱ እንዲዮም። 10 ጅናዛ ኣሎ። 10 ጅናዛ እንድሕር ሰጊደሲ ሓንቲ ቂራጥ ድያስ ወላ 10 ቂራጥ እዩ? فضل الله واسع። فضل الله واسع ያ ኣኺ። ወላሂ። እንታይ ከምኡ ጌርካ ትኣስሮ? ናም። ስገድ ጥራይ ንስኻ። ኣይዋ። ረቢ ክህበካ እዩ። ኣላሁ ኣክበር። 10 ይኩን 20 ክህበካ እዩ። ኣላሁ ኣክበር። ስለዚ እቲ ንቀብሪ ምኻሲ ዓቢ ጥቕሚ እዩ ዘለዎ። ናም። ጥቕሙ ጥራይ ብቂራጥ ከማን ክርአ ዘይኮነሲ፣ تذكركم። ጥቕሚ ንስኻ ናም። ክንደይ ግዜ ትኸይድ ኣለኻ ኣብ ቀብሪ፣ ክንደይ ግዜ ኸ ይዘክረካ ኣሎ። ኣይዋ። ብዙሓት ሰባት ኣለዉ ንፈልጦም። ህይወቶም ተቐየረ። የስ። ሓደ ነይሩ ዝፈልጦ ኣነ፣ ኣቦኡ ሞይቱ። ኣቦኡ ምስ ሞተ ባዕሉ ቀቢርዎ። ቅድሚኡ ካልእ ሰብ እዩ ነይሩ። መምህር እዩ። ካልእ ሰብ ኣብ ካልእ ዓለም ነይሩ። ኣብ ናይ ሓሽሽ፣ ኣብ ናይ መስተ፣ ያ ኣላህ። ኣብ ናይ መዓስያ፣ ያ ኣብ ኣላህ። ገለ። ሙጀረድ ማ ኣቦኡ ቀቢርዎ፣ ኣነ ተቕሪበን 10 ዓመት ኣብኡ መልሓማ ኣብዛ ቀብሪ ናም። ከይተፈለየ፣ ካባና ከይተፈለየ። ካባና ተፈልዩ ኣይፈልጥን። ዓጂብ። ካብታ ኣቦኡ ዝሞተላ ጀሚሩ ናም። ክሳብ ኡም ኣልሓማም ትዕጾ ኣብ ቀብሪ ተፈለየ። እዚኣ መጺኣ تذكركم الآخرة። ሕጂ ኣቦኡ ምስ ቀበረ እንታይ ተረዲእዎ ማለት እዩ? ሞት ዝበሃል ከም ዘሎ፣ ያ። ቀብሪ ዝበሃል ከም ዘሎ፣ ናም። ኣብዚ ክኣቱ ከም ምዃኑ ንሱ ከም ሰቡ። ናም። ዋ፣ እዚኣ ተላ ደኣ እሞ መንገደይ ክቕይር ኣለኒ። ያ ኣላህ። መንገዲ ቀይሩ፣ ሙሽ ዶ ጥራይ ከም ሞት ከም ዘሎ ዘኪሩ፣ ሓታ መጺኡ መዓልታዊ ይሻርክ ምሳና። መዓልታዊ ናም። ኣብተን ኩለን ኣውቃት ዘለዋ ናይ ምድፋን ናም። ምሳና ኣሎ ይፍለይን። ያ ሰላም። ካብታ ጉድጓድ እቲኣ ናብቲኣ ስግር፣ ካብቲኣ ናብቲኣ ስግር፣ ካብቲኣ ናብቲኣ ስግር። ያ ሰላም። ሊኣነሁ እስኻ ክትሪኦ ከለኻ ጠብዓን ሕጂ እቲ ክዳውንቱን ንስሓቱን ገለ መለ ቀብሪ ምስ ወዓለ እንታይ ኢኻ ትብል? እሱ ግን قاعد يستمتع من الداخل። ኣላህ። ውሽጢ ግን ዝስምዖ ዘሎ ሰዓዳ ንዕኡ ካልእ እዩ። ናም፣ በዚ ተግባር እዚ ናም። ዓብዪ ሰዓዳ ይስምዖ ዘሎ። ያ። ካበይ ናበይ ተቐይሩ ሕጂ ሰብ እዚ? እንታይ ይቐይርዎ? እታ ሱና ተጥቢቕ። መጺኡ ኣቦኡ ምስ ቀበረ፣ ምስ ረኣየ እቲ ኩነታት፣ ኸላስ። ኣይዋ። እዚ ቦታ እዚ ቀዳማይ ጉዕዞ ናይ ኣኼራ ኣይዋ። ምዃኑ ፈሊጡ። ናም፣ ናም። ስለዚ ኣወል ኢሉ ርሕላ። ክቕየር ኣለኒ ኢሉ። ናም። ኣወል ርሕላ እዚ ካብ ኮነ መንገደይ ከጸብቕ፣ ኣብዚ ንድሕር ጸቢቑ ድማ ኣብ ካልእ ኣብ ካልኣይ ክጽብቕ እዩ። ሰሒሕ፣ ሰሒሕ። ወሊዛሊክ እምበኣር ኣነቢይ ሰለላሁ ዐለይሂ ወሰለም ዝያረቱል ቁቡር ክንገብር ሓደ ካብቲ ድኣዘዙና፣ ከምኡ ድማ ብዙሕ ኣጅር ኣለዎ። ምእንትን ነቲ ኣጅር እውን ጠሚትካ ኣማዕዲኻ ድማ ናብኡ ተሰግር ኣለኻ ማለት እዩ። ካሊእ እውን ካብቲ ፍቱው ዝኾነ ሰናይ ግብሪ ኣነቢይ ሰለላሁ ዐለይሂ ወሰለም ብዙሕ ኣጅር ኣለዎ ዝበልዎ ድማ ዝያረቱል መሪድ። ናም። ወላሂ እዛ ዝያረቱል መሪድ ናም። ክንዲ ምንታይ ኣጅሪ ኣለዋ? ናም። እንታይ ከለዋ ርክብ ምስቲ ናም። ናይ ሞት ንምንታይ እዩ ከተኣዝዝ ዘሎ? ሙምኪን ንእሽተይ ተዘክረና ዶ? ጠብዓን፣ ዚያረት ልመሪድ፣ ዓመል ዓዚም እዩ። ያ ሰላም። ያኒ ከምቲ ረሱል ሰላም ዘከርዎ፣ ናም። እንተ ደኣ ዚያረት ልመሪድ፣ እቲ ዚያራ ናትካሲ ሓወይ ክርእየለይ፣ ናም። ሓወይ ክሕጎሰለይ ዘይኮነ፣ ናም። ኻልስ ሊላህ ሊላህ። ስብሓነሁ ወተዓላ። ሊላህ። ናም። ወማ ኡሚሩ ኢላ ሊያዕቡዱ ላህ ሙኽሊሲነ ለሁ ዲን። ለሁ ዲን። ናም፣ ናም፣ ናም። ረሱል ሰላም እንታይ ኢሎም ንሙዓዝ? ያ ሙዓዝ፣ ኣኽልስ ዓመለክ ናም። የክፊክ ልቀሊል። ናይ ብዙሕ ኣይኮነን። ዓጂብ። ናይ ዝበዝሕ ኣይኮነን ዓመል። ናም፣ ናም። እንታይ ደኣ? ጽፈት ኣብ ዓመል። ጽፈት። ሰሒሕ። ኢሎሞ ምሽ? ናም። ንስኻ ድማ ዚያራት ከይድ ከለኻ ገለገለ ሰባት ኣለዉ፣ ናም። ወላሂ ወዲ ከይቀይመልና፣ ስድራቤቱ ከይቀይሙልና ዘይረኣናዮ። ላላ፣ ትኸይድ ተኾንካ ዚያራ መሪድ፣ መጀመርያ ኢኽላስ። ኢኽላስ ክህሉ ኣለዎ። ድሕሪኡ ኸኣ እዕትባር። ረቢ ክሳዕ ክንደይ ሂብካ ኣሎ ጥዕና ንዓኻ። ያ ሰላም። ዓብዪ ትምህርቲ ወሲድካ ትመጽእ ኢኻ። ዓጂብ። ምኽንያቱ ኣንዋዕ ወኣሽካል ዝተፈላለየ ዓይነት መረድ እዩ ዘሎ ኣብቲ ሙስተሽፋ። ያ ኣላህ። ሓደ ካብ ሓደ ዝኸፍአ፣ እቲ ሓደ ካብ ሓደ ዝኸፍአ፣ እቲ ሓደ ካብ፣ እዚ ንዓኻ ንባዕሉ ዓብዪ ትምህርቲ እዩ። ትምህርቲ እዩ። ፍዕለን። ሊኣኑ ንዓኻ ሂብካ ዘሎ ህያብ እንታይ ዶ ዝያዳ ከፊልካ ኢኻ ንስኻ? ሰሒሕ። ንሶም ዘይከፈሉ ኮይኖም ድዮም? ኣይኮነን። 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 ላኪን እንታይ እዩ? እብትላ እዩ። ናም፣ ናም። እዘን ንዓኻ ረቢ ጥዕና ሂብካ ኣሎ። ምምክን ብኻልእ ኣብትሊካ ኸውን። ላኪን ንዕኦም ብዝኸፍአ እብትላ። ወይ ከዓ ብዝዓበየ ኣብተልይዎም። ናም። ኩሉ ግዜ ኢና ንዝክር ዘለና እኮ። ናም። ሊኣኑ ወዲ ሰብ ንምንታይ ተፈጢሩ ኢልና? ንፈተነ እዩ ተፈጢሩ። ኣይዋ። ናም። ናም። الذي خلق الموت والحياة ليبلوكم ليبلوكم أيكم أحسن عملا። ናም። መን እዩ ዝበለጸ ዓመል ናብ ረቢ ሰሒሕ። ዘቕርብ? ዝበለጸ፣ ዝበዝሐ ኣይኮነን። እንታይ ደኣ? ዝበለጸ። ዝበለጸ። ኣሕሰን፣ ኣሕሰን። ኣሕሰን፣ ናም። ዝበለጸ። ስለዚ ኩሉ ግዜ ኣብ እቲ ሕሙም ምኻድ እንታይ እዩ? ንዓኻ ዓቢ ጥቕሚ እዩ። ንዑ ኸዓ ሞራል ዝኾነ ማለት እዩ። ያ ሰላም። ንዑ ኸዓ ዓቢ ሞራል እዩ። ያ ሰላም። ንዓኻ ዓቢ ትምህርቲ፣ ኣጅሪ ኸዓ ኣለዎ። 70,000 መላኢካ ኸዓ የስተቕፍሩልካ። 70,000። 70,000 መላኢካ ናም፣ ናም። የስተቕፍሩልካ። ናም። ዱዓ ይገብሩልካ ማለት እዩ። ያ ኣላህ። ተማም? ግን እታ ሱና ክፈልጣ ዘላ ኾናና እንታይ እዩ? ኣሕዋት፣ ንእግረ መገድና ማለት እዩ። እወ፣ እወ። ኣብ ሕሙም ኬድካ ነዊሕ ግዜ ኮፍ ኣይትበል። هذا ليس من السنة። እታ ዱዓ ትግበር ናም። ጌርካ ናም። ቀልጢፍካ ውጻእ። أسأل الله رب العرش العظيم أن يشفيك። ኣይዋ፣ ሸውዓተ ግዜ። ያ ሰላም። ነዚኣ ሸውዓተ ግዜ ኢልካ፣ ያ ሰላም። እታ ሱና እዚኣ እያ። ኣይዋ። ላኪን ኮፍ ኢልካ ትመራመር፣ ናም። ኮፍ ኢልካ ክትሓቶ፣ ናም። ዝዓበየን ዝነኣሰን ኣብ ካልእ ሓሳብ ክኣቱ እዩ ንሱ። እዋ። ቅድሚ ገለ ኣዋርሕሲ ሓደ ሓውና እናሓመመ ነይሩ። ሕጂ ኩሉ ግዜ ሓደ ሰብ፣ ኣነ እታ ጉዳይ ኣይሰማዕኳን ብእዝነይ። ግን ብዙሕ ተወርያ ኣላ ወይ ከዓ ብዙሕ ተዘርጊሓ ኣላ ኣብ ሹቕ። እዛ ዘረባ እዚኣ። ንሓደ ሕሙም ክበጽሖ ኢለ ከይደ። ኣነ ናይ ገለ ዓመት ማለት እዩ። ቅድሚ ክንደይ ዓመት እዩ። ሕጂ ርእየዮ ኣነ ቁሩብ እቲ ኣረኣእይኡ ደስ ኣይበለንን። ከምዚ ናይ ስንባደ ዓይነት። ሕጂ ከይደ ወፅየ ማለት እዩ። ምስ ወፃኹ ኣነ እቲ ሰብ ምሳይ ነበረ ተሪፉ ድሕረይ። ሕራይ ምስ ወፃና ብለኒ የዕብዮ ኣነ ሓንቲ ጠለብ ኣላትኒ። ናብዚ ሙስተሽፋስ ሆስፒታል ብዙሕ ኣይትምፃእ። እዞም ሕሙማት ዝስንብዱ ኣለዉ ኢሉኒ። እንታይ እሞ ኣነ ሰብ ከም ሰበ እየ። እንታይ ዝስንብድ ኣለዎ? ላ እዚ ሓውናሲ ፀዊዕኒ ንበይነይሲ ኣዕብዮ ስታ ኮይኑ ተሃዊኹ መፂኡ። ያ ረቢ ተእኺሉ ኣብ ባዕለይ ክመፆ እንድየ። ያ ኣላህ፣ ያ ኣላህ። ሕጂ ኣነ ኩሉ ግዜ እዚኣ እታ ዘረባ ኣውፂኣያ እንዲ ሓሳብ ሓደ ሰብ ነይሩ ምሳይ ዝብል ነይረ። ግን ብዝያዳ ሓደ ሓውና እውን ቀረባ ግዜ ከምኣ ኢልኒ። ብዝያዳ ሽዑ ኣነ፣ ማለትሲ ከም ዘላ እዛ ጉዳይ እዚኣ እውን ትበሃል ከም ምዃና ኣይዋ። መረጋገፂ ንዓይ ኮይና ንኻልኣይ ግዜ ማለት እዩ። ኣላህ። ደው ኢለ ሓደ ሓውና ዝሓመ ነይሩሲ ሕጂ እንድዕሱ ክፃወት ዲኹም ኢልኒ፣ ግን ኣነ ጀድ እየ ዝወስዳ። ኣይዋ። ከምዚ ኢሉስ ሓሚሙ ኣሎ ሓውና ሰሚዐ እሞ ቦትኡ ዳርጋ ኣይፈለጥኩዎን እሞ ክትሕብረኒ ገለ ኢለዮ። የዕብዮ ሓወይ ታዕባን ቀንዩ ኮማ እዩ ነይሩ፣ ቁሩብ ቁሊሕሊሕ ይብል ኣሎ፣ ኣይትኺድ። እዛ ቁሊሕሊሕ ከማን ረኺብናያ ኣለና፣ ንስኻ ኣይንስእና። ዓጂብ እዩ። እዚ ክሳዕ ክንደይ እቲ ሰብ እዋ። ኣይኮነን ዶ ነቲ ሞትሲ፣ ነቶም ኣብቲ ሞት ተዋፊሮም ዘለዉ ንኽሪኦም ፈርሕ ኣሎ። ሕጂ እቲ ናብ ሕሙም ምኻድሲ ዓቢ ጥቕሚ ኣለዎ ማለት እዩ። ንዓኻ ሕጂ እንታይ ጥራይ ኣይኮነን፣ ጥራይ ናይ ጥዕና ጉዳይ ኣይኮነን ክዝክረካ። ሓታ ናይ ሞት ከማን ክዝክረካ እኮ። ሰሒሕ፣ ምክንያቱ ሰሒሕ። ከምዚ ኢለ ሓሚመ እየ ክመውት ናም። ድማ ክትብል ኢኻ እኮ። ናም። ገለገለ ኸዓ እንታይ ኣሎ፣ ምስ ከድካ ኣብኡ፣ ኣንታ እዚ ጥቓይ ነበረ ሞይቱ እንዲ ሓዲሩ ብለካ። ያ ሕሙም። ኣላህ። ኤዋ፣ ኦ፣ ኦ። እዚ ጥቓይ ነበረ ሞይቱ እንዲ ሓዲሩ ብለካ። ናም፣ ናም። እንታይ ትኸውን ንስኻ ሕጂ? ናም። ስንብድ። ሰሒሕ፣ ሰሒሕ። ሕጂ ሲ እቲ ዝያረት ልቁቡር፣ ዝያረት ልመሪድ፣ እዚ ንዕኡ ሳሕ ደስ ይብሎ ኣሎ፣ ተጸናንዖ ኣለኻ፣ ላኪን ንስኻ ድማኒ ንዓኻ ዓቢ ቱዘኪርኩም ልኣኺራ ዝበልናያ፣ ናዓም። እዚኣ ዓባይ ፋኢዳ እያ ዘላታ። ዓቢ እሞ ፋኢዳ። እዚ ዝያረቱል ቁቡር ድማኒ፣ ከምኡ ድማኒ፣ እዚ እውን ሓደ ካብቲ ንሞት ዘዘኻኽረካን ንሰናይ ግብሪ ንኽትሰርሕን ናዓም። ዝደፋፍእ እዩ። ክትቅየር ህይወትካ፣ ናዓም። መንገድኻ ክትቅይር። ይገብረካ ማለት እዩ፣ ጥዕናኻ ኢንሻኣላህ። ኣለኻ። ፍዕለን። ምናልባት ጽባሕ ንግሆ ሓሚምካ ክትውዕል ትኽእል ኢኻ። ሰሒሕ። ሰሒሕ። ኣብ ዓዲ ትውዕል ትኽእል ኢኻ፣ ከምቲ ናዓም። ዓዲ ውዒሎም ዘለዉ። ናዓም። ስለዚ ከምኡ ከይበጻሕኩ ከለኹ ኣነ ናዓም፣ ከተብል ኣለካ። እዘን፣ እቲ ግዜ፣ ኣቢሉና ኣሎ ማለት እዩ። ኢንሻኣላህ ኣብ ድመጽእ ግዜ ክሳብ ንራኸብ፣ ክቡራት ኣሕዋተይን ኣሓተይን፣ ነስተውዲዐኩም ላህ፣ ወሰለ ላሁ ወሰለመ ዓላ ነቢይና ሙሐመድ። اللهم صل.